Film and Music Awards. Film and Music Awards. ዱባይ ሾፕ ኦስሎ። ስነ-ጥበባዊት ርግኣት ተኽለ፣ እንቋዕ ብደሓን መጻኺ። ግዜኺ ክንሻመወኪ ኢና። መብርሂ ክትብና ስለ ዝመጻኻ ኣዚና ነመስግን። ብዛዕባ ናይዚ ፊልምን ሙዚቃን ኣዋርድ ኢና ከነዕልል። ንምዕዋት እዚ ናይ ፊልምን ሙዚቃን ኣዋርድ እንታይ ክግበር ኣለዎ ትብሊ? መጀመርያ ንስኺ ከም ስነ-ጥበባዊት። ሕራይ፣ ጽቡቕ። እንቋዕ ብሰላም ተራኸብና። ኣዝየ ዘኽብረካ፣ ዘድንቐካ፣ ክብረት ሃብኪ። ስነ ጥበበኛ ኣስመሮም በርሀ። ክብረት ሃብኪ። ብመጀመርታ ኣብዚ ክሕረ ብምብቅዐይ ኣዝየ ሕጉስቲ እየ። ምኽንያቱ ንሰናይ ነገር ስለ ዝኾነ። ንምዕዋቱ ከዓ ንኩላህና እዩ ዝምልከት። ንስነ ጥበበኛ ጥራይ ኣይኮነን፣ ንሓደ ኣይኮነን፣ ንሓደ ኣይኮነን። ምኽንያቱ እዚ ናይ ኤርትራዊ ጉዳይ እዩ፣ ናይ ኤርትራዊ። ምኽንያቱ ጉዳይ ኤርትራ እዩ። ሓደ ኤርትራዊ ሓሚሙ ክጎድል ማለት ዘየፍሪ ፍጡር የለን። ዓዓቕሙሲ ዘየበርክት ፍጡር የለን። ስለዚ ሓደ ኤርትራዊ ሓሚሙ ካብ ክጎድለካ ጥዕዩ ከፍርየልካ ኢኻ ውፅኢታዊ ዝኸውን። ስለዚ ንኽዕወትሲ ንሓደን ንሓደን ኣይምልከትን እዩ፣ ንብምሉኡ ህዝቢ ኤርትራ ስለ ዝምልከት ኩላህና ኢደ ኢድካ ክንብል በዚ ኣጋጣሚ ይላቦ። ኣዝየ ሕጉስቲ እየ ከዓ ኣብ ከምዚ ሰናይ ነገር ክምረፅ ብምብቃዐይ። ንሰናይ ነገር ሲ ከተድምዒ ትኽእሊ ኢኺ እየ ዝበሃል ዘለኹ ብተዘዋዋሪ መንገዲ። ስለዚ ኣዝዩ ሓበን ይስምዓኒ። ኩላህና ከዓ ኢደ ኢድካ ክንብለሉ ኣለና። ኩላህና ኣብ ዝኾነ ሞያ፣ ዋላ ሓረስታይ፣ ዋላ ሸቃላይ፣ ዋላ ሞያተኛ፣ ዋላ ዶክተር፣ ዋላ መምህር፣ ዋላ ምሁር፣ ዋላ ተማሃራይ፣ ኩሉስ እጃሙ ከበርክት ኣለዎ። ምክንያቱስ ንኩላህና ዝምልከት ነገር ስለ ዝኾነ ኢደ ኢድካ ንበል እየ ዝብል። ዳርጋ መሊስክለይ እንዲኺ ኣብታ ካልኣይቲ፣ ግን ስፍሕ ክትብለለይ መታን፣ ከም ሕብረተሰብ እንታይ ጥቕሚ ክህበና እዩ ኢልኪ ትሓስቢ? ንጥቀም ኢና። ምክንያቱስ ኣቐዲመ ከም ዝገለፅክዎ ሲ ሓደ ዜጋ፣ ንኣብነት ሕጂ መፅሓፍ እንድሕር ኮይኑ ናይ ምንባብ ልምዲ እኳ ኣለና። ተዘየንብቡ ፀሓፍቲ ምኾኑን ኤርትራውያን። ምስ ገለ ኩነታት ግን እቲ ናይ ምንባብ ነገር ዝሕትል ይብል እንዲ። ሓደ ንኸተንብብ ትደሃፍ ኣለኻ። ሞያተኛ ኮንካን ወይ ስነ ጥበበኛ ኮንካን ምስ ዓለምካ እውን እቲ ዓለምካ ትገብሮ ዘላ ነገር ትገብር ኣለኻ፣ ትፅንበር ኣለኻ። ካልኣይ ነገር ከዓ ብዓብዩ ከዓ ንዝሓመመ ዜጋኻ ከዓስ በዚ ኣዋርድ ናይ ፊልምን ሙዚቃን ሲ ገለ ዓወሲ ትሓፍስ ኣለኻ ማለት እዩ። ስለዚ ክንጥቀም ኢና። ሓደ ዘየንብብ ልምዲ ዘይብሉ እውን ከንብብ ክደፋፋእ እዩ። ምክንያቱ ውፅኢት ስለ ዘላታ። ንሓደ ዜጋ እንድሕር ተሕዊ ኮይና፣ ተሐክም ኮይና፣ እታ ሓንቲ መፅሓፍ ተሸይጣ ሲ ክደፋፋእ እዩ። ንኣብነት ኣነ ናይ ምንባብ ልምዲ እንድሕር ዘይብለይ ኮይነ፣ እዛ መፅሓፍ እዚኣ ተሸይጣ እንድሕር ንሓደ ሰብ ተሐክም ኮይና ከንብባ ክፅዕር እየ። ካልኣይ ነገር ከዓ ዜጋታትና ክነሕክም ኢና። ምስ ዓለምና እውን ክንወዳደር ኢና። ኣብቲ ኣዋርድ ዝበሃል ዘሎ እውን እቲ ኦንላይን ምሻጥ እዩ፣ እቲ ገለ እዩ፣ ንሳተፎ ኢና። ስለዚ ንጥቀመሉ ነገር ክበዝሕ እዩ። ንጥቀም ኢና፣ ክንረብሕ ኢና። ኣብ ምጅማሩ ስለ ዘሎ፣ ሕጂ ኣብዚ ኮንኪ ነቲ ውፅኢቱ ከመይ ትርእዮ? ይረኣየኪ ዶ? ኢደ ኢድካ ተልናስ ይረኣየኒ እዩ። ብኩሉ ኢና፣ ከምዚ ክነግረካ ፀናሕኩስ ብኩሉ ኢና ክንከስብ። ብኩሉ ስለ ንኸስብሲ ውፅኢታዊ እንድዩ። ሕጂ ነዚ ውፅኢታዊ ነገር፣ ነዚ ዝረኣየና ብሩህ መፃኢ ኣብዚ ኮይንና ዓቕምና ከነበርክት ኣለና። ምክንያቱ ይረኣየካ እዩ። ኣብዚ ኮይነስ ዋላ ኣይጀመርሲ ብዙሕ ነገር ይረኣየኒ። እንድሕር ኢደ ኢድካ ኢልና እዩ። ድሕር ኩላህና ብሰናይ ነገር ተቐቢልናዮ። ርግኣተይ፣ ከም ስነ ጥበባዊት ንስኺ፣ ድሮ ሓሙሽተ ዕዉታት ክህልዉ እዮም ብዝሒ ዝሸጥዎ መጻሕፍቲ ይበሃል ኣሎ እሞ፣ ንስኺ ኣብ ትግባረ ነዚ ኢድኪ ትሕውሲ ስለ ዘለኺ፣ እንታይ እዩ ናትኪ ራእይኸ? ብዙሕ መጻሕፍቲ ሸጥኪ እቲ ናይ ክብሪ ሽልማት ምርካብ ድዩ? ናይ ምንባብ ባህሊ ኣብ መንእሰያትን ኣብ ዓበይትን ኣብ ኩሉ ክሊ ዕድመ ዘለዉ ምስራጽ ድዩ? ወይ እውን ነቶም ደረስቲ ብዙሕ መጻሕፍቲ ንኸሕትሙ ምትብባዕ እዩ? ራብዓይ ከኣኒ በቲ ኣታዊኡ ተገይሩ ንናይ ጥዕና ሽግር ዘለዎ ሓውና ሓፍትና ምርዳእ እዩ። ኣየነይቲ ካብ ኩለን ንዓኺ ኣገዳሲት ትመስለኪ? ኩሉ ጽቡቕ እዩ። ናይ ክብሪ ዕዉት ምዃን ክብሪ እዩ። ህዝቢ ብመንገድኻ ናይ ምንባብ ልምዲ ከሕድር ክብሪ እዩ። ብዓብዩ ግን ኣነ ኣየነይቲ ተሐጉሰኒ፣ ሓደ ዜጋስ ኣነስ ያኢ ብቕዕቲ ኮይነስ ንሓደ ዜጋስ ብኣነ ዝገበርክዎ ኣስተዋጽኦስ ሓውዩ። ኣብ ትሕቲ ኣምላኽሲ ትንፋስ ናይ እግዚኣብሔር እኳ ተኾነስ ኣነ ከዓ ነታ ትንፋስሲ እጃመይ ኣበርኪተ ማለት። ስለዚ ዝያዳ ንሳ ንዓይ ልበይ ትትንክፈኒ። ንሳ እያ ከዓ ንዓይ ተንኪፋኒ ምስ ሰማዕክዎ ፈቓደኛ ዝኾንኩ። ልዕሊ ዝኾነ ይኹንሲ ትንፋስ እያ፣ ህይወት እያ። ስለዚ ሓደ ዜጋስ ተንቀሳቒሱስ ብኣነ ዘበርከትክዎስ ተሲኡ ማለት እዩ። ነታ ሃገር ኮይኑ፣ ንነብሱ ኮይኑ፣ ስድርኡ ኮይኑ። ንሳ እያ ንዓይ ዝያዳ ልበይ ዝሓረመትኪ። ትትንክፈኒ። ኣራይ። ኣብ መወዳእታ፣ ካብቶም ዕዉታት ስነ ጥበባውያን እንተ ደኣ፣ ካብቶም 20 ዝተመርጹ ሰባት እንተ ደኣ ኾንኪ፣ ንምሻጥ መጻሕፍቲ ትግባርኡ ከመይ ክኸውን? እቲ ዝበሃል ዘሎ ብኦንላይን ጥራሕ እዩ። ኣብ ከምኡስ፣ ብፍላይ ከኣ ኣብ ኢንተርነት ዘይብሉ ከባቢ ዝነብር ስነ ጥበባዊ፣ ኣብዚ ኮይንና፣ ኣብ ኤርትራ ተመሊስና፣ ሕጽረት ስለ ዘሎ ከመይ ክኸውን ትብሊ እቲ ትግባረ? ወይ ብሕጂ እንታይ ለውጢ ክመጽእ ኣለዎ ትብሊ? ኤርትራውያን ኣብ ኩሉ ስለ ዘለና፣ ኢደ ኢድካ ኢልና ተሓጋጊዝና ነቲ ብኦንላይን ድዩ ዋላ ነቲ ብሃርድ ኮፒ ድዩ ዝሽየጥ ነገር ጽዒርናስ፣ መዲብናዮ ዘለና ነገር ሽትኡ ክወቅዕ ተስፋ ገብር። ግን ኣብ ትግባሪኡ ቁሩብ ነተን ካልኦት ዓለማት ዕድል ዝኸፈተት ኮይኑ ይስምዓኒ። ግን ደሓን እዩ። እንድሕር ከምዚ ዝብለካ ኢደ ኢድካ ኢልናስ ክመጽእ። ምትግባሩስ ዕዉት ክኸውን እዩ። ሕራይ፣ ኣብ መወዳእታ ሓሳብኪ፣ ናትኪ ሓሳብ ክትብና ጸኒሕኪ እሞ፣ እስከ ምስ ካሜራ ጌርኪ ዕላልኪ፣ ነቶም ስነ ጥበባውያንን ነቲ ካልእ ሰብ ከኣ ነቲ ክገዝእ ዘለዎ ሕብረተሰብን መልእኽቲ እስከ ሃብልና። ጽቡቕ፣ ኣዝዩ ዘሐጉስ ተበግሶ እዩ። ክቡራት ኤርትራውያን ዋላ ካልኦት ተደናገጽቲ፣ እዚ ተበጊሱ ዘሎ ንሰናይ ነገር እዩ። ትንፋስ እኳ ናይ ኣምላኽ እንተኾነሲ፣ ኣብ ትሕቲ ኣምላኽሲ ትንፋስ ነድሕን ብተዘዋዋሪ እዩ ዝበሃል ዘሎ፣ ንስነ ጥበበኛ ኹን ንማንም ኤርትራዊ። ስለዚ ስነ ጥበበኛ ኹን ዋላ ኣብ ካልእ ንጥፈታት ዘለኻ ኩልኻ ኢደ ኢድካ ንበል። ምኽንያቱ፣ ንሪኦ ኢና፣ ኮላሊቱ ክልቲኤን ከምዚ ኮይነን፣ ኮላሊታ ክልቲኤን ከምዚ ኮይነን፣ ክስቶ ሓውና ሓሚሙ ንሓግዝ ክበሃል እንታይ ዓይነት ስምዒት ይስምዓና? ካባይ ጀሚርካስ፣ ዘይብጻሕ ኮይኑ እምበር ፍሪ ኢልና ነቲ ሰብ ከነሕውዮሲ ኣይንጸልእን ኢና፣ ሓቀይ? ስለዚ ነዚ ሰናይ ነገር፣ ነዚ ሰናይ ተግባር ወዮ ደኣ ወሸለ ንሕና ክኢልናስ ኢድና ሓዊስና፣ ሓውና ድዩ ሓብትና፣ ኣቦና ድዩ ኣዴና፣ ውሉድና ድዩ፣ ኣተሲእና ኣብ ትሕቲ ኣምላኽ ሲ ነዚስ ኢደ ኢድካ ንበል። ሰናይ ነገር እዩ እሞ፣ ብዓብዩ ስነ ጥበበኛታት ኣሕዋተይ፣ ግዜ ከይከፈልካ፣ ከይከሰርካ፣ ቅርሺ ከይከሰርካሲ 10 ቅርሺ ኣይትኸስብን ኢኻ። ስለዚ ግዜና ንኽሰር፣ ሞያና ነበርክት፣ ዝከኣለና ንግበር፣ ሓደራ፣ ሓደራ ኢደ ኢድካ ንበል። ነታ ፈጣሪ ዝፈጠራ ትንፋስ ኣብ ትሕቲ ፈጣሪ ኮይናሲ ንኸነተስኣ፣ ንኸነድሕና፣ ንኸነሕውያስ እጃምና ነበርክት። ንኸፍሎ ነገር የለን። ግዜ ኢና ክንከፍል፣ ሞያና ኢና ክንከፍል። ስለዚ ከይከፈልካ፣ ከይከሰርካ ከዓ መኽሰብ ስለ ዘይርከብ፣ ሓደራ፣ ሓደራ። ሰናይ ነገር እያ እሞ፣ ንሰናይ ነገር ከዓኒ ንበገስ። ወሸለ ገበርቲ ሰናይ ኮይንና ሓደራ እየ ዝብል፣ ካባይ ጀሚርካ ማለት እዩ። ኩላህና ኢደ ኢድካ ንበል፣ ንኸነዕውቶ። ጽባሕ ንግሆ ከሐጉሰና እዩ። ኩሉ ነገር ኢና ክንገብር፣ ኩሉ ነገር ኢና ክንከስብ። ከም ኤርትራውያን ከዓ ሰናይ ናይ ምግባር ባህልን ልምድን ስለ ዘለና ሓደራ ኩልኻ ደላይ ሰናይ፣ ዋላ ኤርትራዊ ኩን ዋላ ናይ ካልእ ሃገር ዜጋ ኩን፣ ንሰናይ ነገር ንበገስ እየ ዝብል። ኢደ ኢድካ ንበል። ወደሓንኩም፣ ኣምላኽ ከዓ ይሓግዘና። ኣሜን፣ ኣሜን። የቐንየልና ክብርቲ ስነ ጥበባዊት ርግኣት ተኽለ፣ ግዜኺ ተሻሚናኪና ሓሳብ ክትህብና እውን ፍቓደኛ ስለ ዝኾንኪ ብልቢ ነመስግነኪ። ኣነ እውን ኣዝየ እየ ዘመስግን። Film and Music Awards. ስነ ጥበባዊ ኣማኑኤል ዘርኣይ፣ እንቋዕ ደሓን መጻኻ። ስፍሕ ዝበለ መብርሂ ክትበና ተስፋ ንገብር። መጀመርያ መበገሲ ናይ ፊልምን ሚውዚክን ኣዋርድ ወይ ፊልም ኤንድ ሚውዚክ ኣዋርድ እንታይ እዩ? መጀመርያ የቐንየለይ ያስሚ ሓወይ፣ ከምዚ ኢልና ሓቢርና ብዛዕባ እዚ ናይ ፊልምን ሙዚቃን ኣዋርድ ሓሳብ ንሓሳብ እናተለዋወጥና፣ ከምኡ እውን ንተዓዘብቲ ሓደ ንጹር ዝኾነ ሓበሬታ ንኸነቕርብ ኮፍ ምባልና ኣብ ባይታ ብልቢ የመስግነካ። መጀመርያ እቲ ቀንዲ ኣበጋግስኡ ናይዚ ፊልምን ሙዚቃን ኣዋርድ ብዓቢኡ ናይ ንባብ ልምዲ ኣብ ሕብረተሰብና ከም ዝሕይል ምግባር፣ ከምኡ እውን ጸሓፍቲ ዝያዳ ኸኣ፣ ከምኡ ኸኣ ቀባእቲ ከም ዝሕይሉን ከም ዝስስኑን ምግባር ዝዓለመ እኳ እንተኾነ፣ ብቐንዱ ግን ሓደ መበገስታ ኣለዎ። እዚ መበገስታ እዚ ኸኣ እንታይ እዩ? ብሓንቲ እምኒ ክልተ ዕላማ ምልካዕ ዓይነት እዩ። እዚ ማለት መጽሓፍቲ ምሻጥ ካልእ ክመስል ይኽእል። ካብቲ መጽሓፍቲ ብዝርከብ ኣታዊ ሓደ ርእሱ ዝኸኣለ ዕላማ ምግባር ከኣ ሓደ ርእሱ ዝኸኣለ ገፊሕ ስራሕ ክመስል፣ ካልእ ክመስል ይኽእል ይኸውን። ግን ንኽልቲኡ ኣጣሚሩ ኣተኣሳሲሩ ንኽኸይድ እዩ ተበጊሱ። እቲ ቀንዲ ካብ ባይታ መበገሲኡ ምኽንያት ከኣ እንታይ እዩ? ሓደ ኣብዚ ሰዓት እዚ ኣብ ስነ ጥበብ ሃገርና ብፍላይ ብፍሉይ ኣተኩሮ እንድሕሪ ርኢናዮ፣ ናይ መጻሕፍትን ዝያዳ ኸኣ ናይ ዓውዲ ቅብኣታትን ኣዝዩ ኣብ ዝተሃስየሉ ደረጃ እዩ ዝርከብ። ሓደ ነዚ ንምብርባር ዕላማ ይገብር። ካልኣይ ከኣ እቲ ውጽኢት ረባሕታ ናይቲ ንባብን ናይቲ ምስሳን ናይቶም ደረስትን እቲ ንሱ ዘፍርዮ ዘሎ ፍረ ከኣ፣ እቲ ሓደ ፍረስ ፈርዩ ክንብለሉ ንኽእል ደረጃስ ንኸብጽሕ ከኣ ነቲ ካልኣይ ሓሳብ ከኣ ይድግፎ። እዚ ማለት ንሓደ ተራ ኣብ ሕማም ወይ ኣብ ጸገም ዝርከብ ሰብ ንሓግዞ ነተባብዓዮ ኢልካ ክግበር ብዝከኣል ደረጃ ሓደ እንታይ ዝበሃል ክፍጸም ይከኣል ይኸውን፣ ንኡ ከነሰጋግሮ ንኽእል ንኸውን ኢና። ግን ነዚ ክልተ ዕላማታት እዚ ንምትእስሳር ግን ሓደ መሪሕ ናይ ኣብነት ተራ ዝኾነና ደራሲ ዓብዱሰላም መሓመድ ጻዕዳ ዝበሃል፣ እስኻ ልዕለይ ጽቡቅ ጌርካ ትፈልጦ ስሚ ሓወይ፣ ዝያዳ እቶም ዓበይቲ ኣሕዋትና ትፈልጥዎ። ኣብ ተስዓታት ክልተ መጻሕፍቲ ነይረን፣ ዝሑል ኪናት ፈዳይን ዝብላ፣ ከምኡ ስልታሪዮስ ትብል ፊልም እውን ኣላቶ። ኣዝየ የኽብሮ፣ ኣዝየ እውን ይፈትዎ። ብኣካል ኣይንፋለጥን ሜይቢ፣ ግን ኣብቲ ህይወት ምሽ ከምዚ ብቴሌፎን ናይ ትገብሮ ርክብ ገለ ግን ነቲ ናቱ እንታይ እዩ ዝበሃል፣ ነቲ ናቱ ደረጃ ክገልጾ እንከለኹ ኣዝዩ የጸግመኒ። እዚ ከም ምዃኑ መጠን ንነዊሕ ዓመታት ኣብ ትሕቲ ዕቑባ ሕክምና ጸኒሑ፣ ብናይ ዕንወተ ኩሊት ዲያሊሲስ ብምግባር ኣብ ከቢድ ጸገም እዩ ክርከብ ጸኒሑ ደራሲ ሓውና ዓብዱሰላም መሓመድ ጻዕዳ። እወ፣ ሕጂ ንሱ ኣብዚ ደረጃ እዚ እናሃለወ እንከሎ፣ ኣብቲ ቀዳማይ ዝነበሮ እንተዝህሉ ነይሩሲ፣ ኪንየቲ ስራሕትስ ኣበይ ምበጽሐ ኢልና ክንሓስብ እንከለናስ፣ ኣዚና እንታይ ዝበሃል ንኸውን፣ ንተባባዕ ዝያዳ ንኡ ንኸነሐክም። ሓደ ተራ ዝበሃል ሕሙም፣ ሓደ ተራ ዝበሃል ኣብዚ ደረጃ ጸገም እዚ ናይ ዝርከብ ሓውና ሓፍትና እውን ማዕረቲ ንቡር ጥዕና ክረኽበሉ ናይ ዝኽእል ደረጃ ህንጥይነት ናይቲ ሰናይ ንኽገብር ሓላፍነት ናይ ዝስከም ኣካል ኣዝዩ ብርቱዕ ይኸውን። ስለዚ በዚ መንጽር እዚ ብምብጋስ ካብ ንሓደ ንኽልተ ገለ ኢልካ ጥራይ ዘይኮነስ ንቐጻሊ እውን ቀጻልነቱ ኣዝዩ ኣውሒሱ ንኽርከብ እዚ ናይ ፊልምን ሙዚቃን ኣዋርድ ንኽምስረት ተደልዩ። ብፍሉይ ነዞም ኣብ ደረጃ ናይ ጸገም ናይ ኩሊት ንዝርከቡ ወገናትና ንዓኣቶም ንኽሕግዝ እዩ ከም ኣዋርድ ክቐውም ተገይሩ። ኣብ ሰዓት እዚ ምናልባት ኣብ ምምስራት ስለ ዝርከብ ዘሎ ብደረጃ ናይ መጻሕፍቲ ጥራይ እዩ ተበጊሱ ዘሎ። እቲ ኣንቂድሉ ዘሎ መድረኽ ከኣ ዝያዳ ኣንበብቲ ከም ዝስስኑ ጌርካ ብብዝሒ መጻሕፍቲ ከም ዝሽየጥ ምግባርን፣ ከምኡ እውን መጽሓፍ ናይ ምንባብን መጽሓፍ ናይ ምሻጥን ኩርዓት እውን ልምድን ባህልን እውን ኪንኡ ሓሊፉ ከም ርድኢት እውን ክሰርጸና ምግባርን፣ ብድሕሪኡ ከኣ እቲ ውጽኢቱ ከኣ ዝቐለለ ኣዝዩ ከኣ ዝጠዓመ ፍረ ንኽንርእየሉ ብምግባር ማለት እዩ። ከም ሓሳብ ተበጊሱ ካብዚ ደረጃ እዚ ነቅልቲ ናይ ኣበጋግስኡ ሓሳብ ኣስሚዓ። ተግባራውነቱ ከመይ ክኸውን? ዝርግሕኡ ኸ ኣበይ ኣበይ ከባቢታት እዩ? እወ፣ ንተግባራውነቱ ዝምልከት ዛጊት ኣብ ምጅማር ናይቲ ስራሕ ስለ ዘሎ ክሳብ ሕጂ ኣዝዩ ክኽየድ ዝግብኦ ዓይነት ጉዕዞ ኣይተኸይደን ዘሎ። እቲ ክኸውን ዘለዎ ኣብቲ ግብሪ ኣብ ባይታ ክውዕል ዘለዎ ዘሎ ሓሳብ ግን ኣዝዩ ሰፊሕ ኮይኑ ብደረጃ ዓለም ብመገዲ ኦንላይን ብምግባር፣ ምኽንያቱ ኣብ ሰዓት እዚ እቲ ኣዝዩ ውፅኢታዊ ኮይኑ ክርከብ ዝኽእል ከም እንታይ ዝበሃል ክንሪኦ እንከለና ከም ውፅኢት ክህልዎ ዝኽእል ወይ ቀልጢፉስ ሓደ ለውጢ ክህልዎ ዝኽእል ኢልና ንኣምነሉ እቲ ናይ ኦንላይን ኣሰራርሓ እዩ ክኸውን። እዚ ማለት ነቲ ናይ ሃርድ ኮፒ ኣሰራርሓ እውን ደገፌታ ዘይህብ ኣይኮነን። እንተኾነ ግን ካብ 10,000 መፅሓፍቲ ብብር ኣሕቲምና ናይ ንረኽቦ ናይ 100 ብር ኣታዊ ብ10 ቅርሺ ዶላር ነቶም ኣብ ወፃኢ ሃገር ዘለዉ ዝያዳ ኣሕዋትና ኣተኩሮ ጌርና ኣብኣቶም ብኦንላይን ክሽየጥ እንከሎ ዝያዳ ውፅኢታዊ ይኸውን። ብናይ ሕልና ደረጃ ንሓውና ንሓፍትና ንምሕካም እውን ተኽእሎታት ንኽህልዎ። ስለዚ ንተግባራውነቱ ዝምልከት ሓደ ኣብ መንጎ ኣርቲስትን ኣብ መንጎ ሕብረተሰብን ዝካየድ ርክብ እዩ። እዚ ማለት እቲ ኣርቲስት ኣሻጢ ናይቲ መፅሓፍ ክኸውን እንከሎ እቲ ሕብረተሰብ ከዓ ገዛኢ ናይቲ መፅሓፍ ይኸውን ኣሎ። እዚ ማለት እቲ ኣንባቢ ከምኡውን እቲ ኣንባቢ እውን ካብኡ ሓሊፉ እውን ናብ ካልኦት ዝያዳ ንኽስጉም ከዓ ይድለ። ስለዚ እቲ ተግባራውነቱ ዝምልከት ኣብ መንጎ እዞም ክልተ ነገራት ምትእስሳር ዘለዎ ኮይኑ ብዓቢኡ ከዓ ኩልና ኣበርቲዕና ክንሰርሓሉ ናይ ኩልና ሓላፍነት ይኸውን። ብቐንዱ እቲ ናይ ፊልምን ሙዚቃን ኣዋርድ ሕጂ ኣብ ድሮ ህዝብና ተላልይዎ ፈሊጥዎ ስለ ዘሎ እቲ ክንገብሮ ዘለና ነገራት እውን ኩሉ ሰብ በብመድረኹ እንታይ እዩ ዝበሃል እናገበሮ ይኸይድ ስለ ዘሎ እናተረድኦ ይኸይድ እውን ስለ ዘሎ እቲ ብኦንላይን ናይ ዝሽየጥ መፅሓፍቲ ንኩልና ብሩህ ኮይኑ ኣብ መንጎ ኩልና ሼር ክኸውን ዘለዎ ናይ ምልውዋጥ ህያባት እውን ዓይነት ትግባረ ንክህልዎ እውን ከም ትፅቢት ይግበረሉ። እዚ ማሕበር ንበሎ ኣባል ክትከውን ግድን ስነ ጥበባዊ ክትኮን ኣለካ ማለት ድዩ? ካልኣይ ከዓኒ እቲ ዝሕገዝ ሰብ ድሮ ብስነ ጥበባዊ ከም ብደራሲ ዓብዱሰላም ጀሚሩ ኣሎ እሞ ኣብ ስነ ጥበባውያን ጥራሕ ድዩ ከተኩር? እዚአን ክልተ እስከ ኣብርሃለይ። ዋ ኣስሚ ሓወይ፣ እንታይ እዩ ኣብ ስነ ጥበባውያን ንኸተኩር ጥራይ ኣይኮነን፣ ግን እንታይ ይኸውን ኣሎ፣ እቶም ስነ ጥበባውያን ሲ ቀንደኛታት ተሳተፍቲ ኣካል ናይዚ ኣዋርድ ይኾኑ ኣለዉ። ብዓቢኡ እቲ ህዝብና ከዓ እንታይ ይኸውን ኣሎ ከዓ፣ እሱ እውን ካብቶም ቀንደኛታት ተሳተፍቲ ይኸውን ኣሎ። ግን እቶም ስነ ጥበባውያን ካብኦም ነውፅኦም ዘለና ቀንዲ ኣካላት፣ እዚ ማለት ከም ኣምባሳደራት ኮይኖም ኣብቲ ኣዋርድ ዝሰርሑ፣ ከምኡ ነቲ መፅሓፍቲ ፀኒሕና ክንመፆ ኢና ኣብቲ ንህዝቢ ንኽሽየጥ ምግባር ዘኽእሉ ዝምረፁ ብህዝቢ ስነ ጥበባውያን ንብሎም ዘለና ንሳቶም ከዓ ኣሳተፍቲ ይኾኑ ኣለዉ። ስለዚ ስነ ጥበባውያን ጥራይ ዘይኮነ ማንም ማንም ማንም፣ ንምሳሌ ክብገስ እንከሎ እቲ ኣዋርድ ገለ ናይ ሓደ ናይ ክልተ ሓሳብ ዘይኮነ ናይ ኩሉ ሓሳብ ከምዚኣ ምናልባት ካብ ሓደ ሰብ ከምዚኣ ኢላ ክትከውን ትኽእል ገለ፣ ግን እቲ ዘገርም ነገር ኣብ ልቢ ኩልና እቶም ነቲ ሓሳብ እቲ መጀመርያ ሼር ገለ ኣብ ምግባር ዝበፅሑ ኣካላት ሲ እንታይ እዩ ዝበሃል እዩ ገይሩ፣ ፅቡቕ ሱታፌ እዩ ኣርእዩ። ሕጂ ውሱናት ከምዚኦም ንብሎም ኮሚተ ወይ ውሱናት ከምዚኦም ነዚ ኣዋርድ እዚ ንኡ ጥራይ እዮም ዘካይዱ ንብሎም ሰባት የለን። ምናልባት ኣብዛ ናይ መጀመርያ ደራሲ ዓብዱሰላም መሓመድ ፃዕዳ ብኡ ጀሚራትሉ ዘላ ቀንዲ ምኽንያታዊ ነገር ደራሲ እዩ፣ ክሕከም ግብኦ ነይሩ፣ ብዙሕ ነገራት ኣፍርዩ፣ ግን ከዓ ከፍርዮ ዝግብኦ ነገር ሲ እንደገና ከዓ ብዙሕ ንታሕቲ እንታይ እዩ ዝበሃል ኮይኑ ብሰንኪ ናይ ጥዕና ፀገም ሲ ይነብር ኣሎ። ዘየፍረየ። እወ፣ ንብል ኣለና። ስለዚ ንኡ ዝያዳ ንክድግፍ እውን እኳ ተበጊሱ እንተሎ ንቐፃሊ ግን ብዙሓት ካልኦት እውን ነቶም ብድሕሪት ዘለዉ ኣሕዋትና ንሱ እውን ባዕሉ ሞቲቭ ዝገበሮ ነገር እዩ። ንዓቶም እውን ንምድጋፍ ዝብል ሓሳብ እውን ስለ ዘሎ እቲ ሓሳብ እቲስ ኣበርቲዕና ንቐፃልነቱ ውሕስነቱ ንዝያዳ ንክነረጋግፅ ምግባር ናይ ሓደ ናይ ክልተ ገለ ዘይኮነስ ናይ ኩሉ እዩ ክኸውን እቲ እጃም። ሓደ ኣነ ኮሚተ እንድሕር ፀኒሐ ንምሳሌ ኣስሚ ሓወይ ኣብታ ትቕፅል ኣለኻ፣ ከምኡ ሓወይ ኣሎ፣ ኣብታ ሓንቲ ሓፍተይ ኣላ፣ ኣብታ ሓንቲ ኩልና ኢና ማለት ናተይ ናትካ ገለ ንብለሉ ምኽንያት ዘየለስ ናይ ኩልና እጃም፣ ናይ ኩልና ተሳትፎ፣ ናይ ኩልና ድምር ውፅኢት ከዓ እዩ ዝያዳ ዕዉታት ንክንከውን ዘኽእለና ኣስሚ ሓወይ። እዚ ይመስል። እታ ሓንቲ ናይ ዓብዱሰላም ዝበልካያ እውን ኣስሚ ሓወይ ከም መጀመርያ ኣብቲ ሱታፌ ናይዚ ኣዋርድ እዚ ንሱ እውን ክኸውን ዝተደልየሉ ምኽንያት ከምቲ ዝበልናዮ እቲ ናቱ ጠቒስና ብዓቢኡ ብኡ ክጅምር እንከሎ ዝያዳ እቲ ሰብ ከዓ ይተባባዕ። ምኽንያቱ እቲ ኣዋርድ እዚ ብፍሉይ ነዞም ናይ ኩሊት ወገናት እዚኦም ንምሕካም ክሰርሕ እዩ ዓሊሙ ዘሎ። ኦኬ፣ ኣብ ናይ ከምኡ ጸገም እንከሎ ግን ከኣ መጽሓፍ ክሕትም ዝነበሮ፣ ክዝርግሕ ዝነበሮ፣ ከይትግረም መጽሓፍ በዓል ዝሑል ኲናት ገለ ከማን ኣብ ዕዳጋ ኣይጸንሓን ኣብ ሰዓት እዚ። ኣብ ዕዳጋ ኣይጸንሓን፣ ድሮ ተወዲኤንሲ፣ ንኣ ይትረፍ ንኸሕትማሲ ደረጃ ጥዕና ናይ ህይወት እውን ኣብ ናይ ምንባር ሕቶ ኣብ ዘለወሉ ደረጃ ናይ ጥዕና ኢና ንዛረብ ዘለና። ስለዚ እዚ እናኾነ እንከሎስ ዝያዳ ንተባባዕ። ኣብኡ ጥራይ ዘይኮነስ ብድሕሪኡ እውን ኣበርቲዕና ኣብ ካልኦት ኣሕዋትናን ኣሓትናን ዝያዳ ንኽንቅጽለሉ። እዚኣ ሰናይ ተግባርን ጽቡቕ ሓሳብን እንዲ። ሓንቲ ክትበርሃለይ ዝደልያ ግን፣ ሓደ ስነ ጥበባዊ መጽሓፍ ብምሻጥ ሓደ ሰብ ይሕግዝ ኣሎ ንብል ኣለና። ግን ኣዋርድ እዩ ዝብል ሽሙ፣ ሽልማት ከ ኣለዎ ማለት እዩ። ሕጂ እቲ ሽልማት ብምንታይ ዝዕቀን፣ ብኸመይ ከ ይወሃብ? ደረጃ መዐቀኒታት ናይቲ ኣዋርድ እስማዒል ሓወይ፣ ብዓቢኡ ከምቲ ዝበልናዮ፣ ብዙሓት መሰረታውያን ዝኾኑ ባእታታት ዘየጠቓለለ ክኸውን ይኽእል እዩ። እዚ ማለት ደረጃ ናይ ሓደ ዓለም ለኻዊ ሱታፌ ዝገብር ኣዋርድ ክንሪኦ እንከለና ብዙሓት ዓይነት መዐቀኒታት ክህልዎ ይኽእሉ እዮም። እዚ ኣዋርድ እዚ ግን ብዓቕምና፣ እቶም ስነ ጥበባውያን ከምኡ እውን እቶም ደገፍቲ ዝበሃሉ ኣካላት ካብ ህዝብና ተዋፂእናስ፣ ነዞም ኣሕዋትና እዚኦም ንምሕካም እዚ መፅሓፍቲ እዚ ተሸይጡ፣ ብድሕሪኡ እቲ ብብዝሒ መፅሓፍ ብምሻጥ ንሓውና ዝያዳ ንሓፍትና ንኽሕክም ብቑዕ ዝገበረ፣ ክውን ክኸውን ዝገበረ፣ እቶም ካብቶም ተሳተፍቲ ሰባት ብብዝሒ ኣወዳዲርካሲ ንዓቶም ምሽላም ክንብል እንከለናስ፣ ማቴርያል ኣይኮነን ኣስማዒል ሓወይ። ናይ ዝረአ ኣይኮነን ወይ ከዓ ዝጭበጥ ነገር ኣይኮነን። እቲ ዓወት ዝያዳ ሓደ እቲ ኣእምሮኣዊ ዓወት እዩ ወይ እቲ እንረኽቦ ናይ ሕልና ዓወት እዩ። እዚ ማለት፣ ሓሙሽተ ሰባት ዕዉታት ኮይኖም ክወፁ እንከለዉ ካብቲ ኣዋርድ፣ እቶም ሓሙሽተ ሰባት ብብዝሒ መፅሓፍ እኳ እንተሸጡ፣ እቶም 15 ሰባት እውን ደገፍ ኣለዎም ኣብ ርእሲ እቶም ሓሙሽተ ነቲ መፅሓፍቲ ብዝያዳ ንኽሸጡ። ስለዚ እዞም ሓሙሽተ ሰባት እዚኦም ሲ ንኣብነት እገለ ብዙሕ መፅሓፍ ኣሕቲሙ ተዓዊቱ ኣብ ፊልምን ሙዚቃን ኣዋርድ ክበሃል እንከሎስ፣ እታ ተዓዊቱ ትብል ቃልሲ፣ ንዓብዱሰላም መሓመድ ፃዕዳስ ኣሐኪምዎ። እዞም 20 ሰባት ሲ ኣሐኪሞሞ። ናይ ክብሪ ሽልማት እዩ ማለት እዩ። እኮ፣ ኣብ ትሕቲ ፍቓድ ኣምላኽ ሲ፣ ትንፋስ ሰብ ኣትሊስትስ፣ ከምዚ ብናይ ኣምላኽ ፍቓድ እንታይ እዩ ዝበሃል ክገብርዋ ክኢሎም፣ ክሕክምዋ ክኢሎም፣ ነቲ ዘለዎ ጸገማት ክሽፍንሉ ክኢሎም፣ ምስ መን ኮይኖም? ምስ ህዝቦም ተሓጋጊዞም። ስለዚ ነቲ ናይ ሓባራዊ ዓወት ሲ፣ ከም ቀንደኛታት ረቋሕቲ ኮይኖም ኣብቲ ዓወት ሲ ከስተማቕሩ ክኢሎም ኣለዉ ኢና ንብል ዘለና። ስለዚ ነቲ ዓወት ሲ የስተማቕርዎ ኣለዉ ንብል ኣለና። ብዓብዩ ናይ ክብሪ ሽልማት እዩ፣ ብዓብዩ ሕልናዊ እዩ። ብዙሕ እውን ተስፋ ዘይነበሮ ሰብ ክህሉ ይኽእል ይኸውን። ብዙሕ እውን ኣብ ናይ ምንባር ሕቶ እውን ዘሎ ሓው ሓፍቲ ክርከብ ይኽእል ይኸውን። ንኡ ኣምፂእኻ፣ ሓኪምካ ትመልሶ እንከለኻስ፣ ኪንዮታ ዝህበካ ኣርማ፣ እታ ዘላ ናይ ኣዋርድ ሓፍ ተብሎ እታ ርግቢት ነቲ ሰብ ከም መልክዕ መፅሓፍ ኮይና ዘላ ኪንዮታ ኣርማ እቲኣሲ ክትጭብጣ እንከለኻስ፣ ከምዚ ኣዋርድ ተዓዊቱ ጥራይ ዘይኮነስ፣ ዋ ንክስቶስ ኣሐኪምዎ፣ ንክስቶስ ኣሐኪሞሞ ክበሃል እንከሎ ከም ክብሪ ደረጃ እውን ኣዝዩ ብሉፅ ኮይኑ ስለ ዝርከብ፣ ዝያዳ እቲ ሰብ እውን መረዳእትኡ ብኸምኡ ዓይኒ ክወስዳ ኣለዎ። እወ፣ ክወስዶ ከዓ። ናይ ብዙሕ ኣብ ዓድና ዝጅመር ናይ ሽልማት ኩነታት፣ ዝኾነ ማሕበራት ገለ ዝጅመር ቀልጢፉ ይቋረጽ እዩ። ሕጂ ቀጻልነቱ ከመይ ክኸውን? ከምዚ ራእይ ንሪኦ ዘለና ኣካዳሚ ኣዋርድ መበል 94 ገለ እንዳበለ ንነዊሕ ዓመታት ራእይ ዘለዎ ድዩ? ቀጻልነቱ ብምንታይ ተሓሲብሉ ኣሎ? እዋ፣ ቀጻልነቱ ኣስሜ ሓወይ፣ ከም ዝበልናዮ ፍልም እንዲ ዘሎ፣ እቲ ሓደ ክልተ ይብል ኣሎ፣ ክሳብ 10፣ 20፣ 100 ክበጽሕ እንተኾይኑ ኸዓ ናተይ ናትካ እውን ከይተረፈ፣ ከምኡ እውን ናይ ክቡር ተዓዛቢና ህዝብና፣ ናይ ኩሉ ስነ ጥበባዊ እጃም እዩ። እቲ ቀጻልነቱ ኣብኡ እዩ። ብዓቢኡ ግን በቲ ኣዋርድ ዝተታሕዘ መደብ ግን እንታይ እዩ ከም ዝበልኩ ካብቲ መጀመርያ፣ ምናልባት ሕጂ ብመጽሓፍ ይጅምር ኣሎ፣ ንቐጻሊ ኸዓ ናብ ቅብኣ ገጹ እንድሕሪ ኣምላኽ ፈቒድዎ፣ ብዙሓት ካልኦት ዓበይቲ ኣሕዋትና ስነ ጥበባውያን እውን ኣብዚ ሓሳብ እዚ እንድሕሪ ክሳተፉ ፍቓደኛታት ኮይኖም፣ እቲ ናቶም ድጋፍ እውን እንድሕሪ ኣበርቲዖም ክሰርሕሉ ጀሚሮም እውን፣ ናብ ካልኦት ዓይነት ዓውድታት ናብቲ ብዓብዩ ናብቲ ዝድለ ናብቲ ናይ ፊልምን ሙዚቃን ሸቶ እውን ክብፅሓሉ ዘይኽእል ዕላማ እውን የለን ወይ መንገዲ እውን የለን። ስለዚ እቲ ናይ ቀፃልነቱ ብዓብዩ ኩሉ ሰብ ዝከኣሎ ንክገብር ናይ ኩልና ሓላፍነት እዩ። ዝኾነ ነገር ከም ዝበልካዮ ጀሚሩ ይጠፍእ እዩ። ብዙሓት እውን ከምኡ ጀሚሮም ዝጠፍኡ ብዙሓት እዮም። እዚ ከም ምዃኑ እውን ከምኣቶም ኮይኑ እውን ንኸይተርፍ እቲ ሰናይ ሓሳብ ቀፃልነት ንክህልዎ፣ ምክንያቱ ብዛዕባ ቀሊል ነገር ኢና ንዛረብ ዘለና ስሚ ሓወይ። ብሓፂር ቋንቋ ሲ ንክትነብር ክትበልዕ ኣለካ ግድን፣ ንክትነብር ከተስተንፍስ ኣለካ ግድን፣ በቃ ኣብቲ ኣካል ናይቲ ምንባር እውን ከተንብብ እውን ኣለካ ኢልና እውን ከም ግዴታ እኳ ተዘይኮነ ግን ካብ ቀንዲ ረቋሒታት ናይ ህይወት እንድሕር እቲናዮ ሲ ቀሊል ነገር ኢና ንዛረብ ዘለና። ብዓብዩስ ሓግዘኒ ኢልካ ንሰብ ሲ ክትሕግዞ ከማን እኳ ዝቐልል ሲ መፅሓፍ ኣላ ትንበብ ኢልካ ሰብ ንኣ ገዚእኻ ንኸተንብባ ወይ መፅሓፍ ዘንብብ ዓርክኻ እንድሕሪ ኣሊካ ኮይኑ እውን ገዚእኻ ንኡ ጊፍት ንኽትህቦስ ቀሊል ኣብ ዝኾነሉ እንብሎ ዘለና ዛዕባ እዩ። ስለዚ ኣዝዩ ቀሊል ኣብ ዝኾነ ነገር ሲ ቀፃልነቱ ዝያዳ ውሕስነት ንኽቕፅል ከማን ሲ ድፍኢት ናይ ኩልናስ ክህልዎ እውን ይግባእ ይብል ከም ሓሳብ። ሓፈሻዊ መብርሂ እንዲኻ ትህበና ጸኒሕካ ስነ ጥበባዊ ኣማኑኤል ዘርኣይ፣ ንስኻ ብውልቅኻ ኸ ኣካል ናይዚ ናይ ሙዚቃን ፊልምን ኣዋርድ ክትከውን ዝደፍኣካ ነገር እንታይ እዩ ብውልቅኻ? እዋ ክልተ ነገር እዩ ኣስሚ ሓወይ። ብውልቀይ ሓደ ቁሩብ የተሓሳስበኒ እቲ ዘሎ ግዜ ካባይ ጀሚርካ ንነብሰይ እውን ኣካል ናይቲ ምትሕስሳብ ጌርካ ማለት እዩ። ሓንሳ ሓንሳ ጸሓፍቲ እንከለናስ ኣንበብቲ እውን ዘይንኾነሉ ግዜያት ኣሎ። ከምኡ ስለ ዝኾነ እውን ነቲ ሕብረተሰብ ክትከሶ እውን ኣይትኽእልን ኢኻ። ኤርትራውያን ስል ልምዲ ናይ ምንባብ መጽሓፍ የብልናን ክትብል ኣፍካ መሊእኻ ኣይትኽእልን ኢኻ። ምክንያቱ ክንደይ ኣብ ድፍዓት ኮይኑ ዝተጻሓፈ መጽሓፍቲ ኣሎ፣ ክንደይ ኣብ ጽንኩር እዋናት ኮይኑ ዝተነበበ መጽሓፍቲ ከ ኣሎ። ስለዚ ነዚ ምርኩስ ገይረ ክሪኦ ከለኹ ሲ ንባዕለይ እውን ኣካል ናይቲ ንብሎ ዘለና ኮይነስ መታን ንኽዕወት ግን ነብሰይን ነቶም ካልኦት ኣንበብትን ከምኡ ሞቲቭ ንክገብር ዝያዳ ሓደ ከም ሓሳብ ካባይ ውልቃዊ ድፍኢት ኣሎ። እዚ ማለት መፅሓፍ ምንባብ ከምዚ እንድዒ ምስ ግዜስ ዘሕፍር ነገር እናኾነ ንኸይመፅእ እውን ኣብ ዘተሓሳስበካ ደረጃ ካባይ ጀሚርካ ንነብሰይ ኣብ ግምት ኣእቲኻ ዘለናዮ ግዜ ይመስል ሓደ እዩ ዝሎ። ነዚ ሂል ንምግባር ከዓ ንምፍዋሱ። እወ፣ ንምፍዋሱስ ዝያዳ ብቑዕ ፀሓፊ ክህሉ እንከሎ እዩ ሓያል ኣንባቢ ዝህሉ። ከምኡ ሓያል ፀሓፊ ክህሉ እንከሎ ሓያል እንታይ ዝበሃል ከዓ ይህሉ፣ ኣብኡ ተበጊሱ ዝመራመር ኣካል ከዓ ይህሉ። ከምኡ ናይቲ ቻሌንጅ ዝገብረካ ንዓኻ ሓይሊ ሲ ዝያዳ ክፍጠር እንተ ዘይጌርካዮ ኣብ ነንድሕድሕድካ ዘሎ ናይ ምምላእ ወይ ናይ ምዕባይ ደረጃ ይጎድል። ካብዚ ይብገስ። ከም ካልኣይ ከዓ ብዓቢኡ ከዓ ነቶም ብሕማም ደረጃ ናይዚ ንብሎ ዘለና ሕማም ናይ ኩሊት ዳያሊሲስ ብምግባር ኣብ ትሕቲ ዕቑባ ሕክምና ቅድሚ 2 ዓመት ኣቢሉ ይኸውን ኣዝየ ናይ ዝፈትዎ ዓርከይ ኣቦ ንርእዮ ኣብዚ ዓዲ መፂኡ ሲ ክሳብ ናይ 2 3 መዓልቲ ኣብ ሕክምና ደሙ ብምፅራይ ዘሕልፎ ዝነበረ ሲትዌሽን ፅቡቅ ገይረ ይዝክሮ። ፊል ክገብሮ እንከለኹ ኣዝዩ እንታይ ዝበሃል ገብረኒ፣ ብኩሉ ሲ ሓላፍነት ዝያዳ ንክትስከም ከዓ ይገብረካ። ምናልባት ኣነ ብውልቀይ ከምኡ ዓይነት ድፍኢት ክህልዎ ንኽእል፣ ካልኦት ዘስተማቕርዎ እውን ከምኡ ወይ ዝተዓዘቡ ሰባት እውን ከምኡ። ካብኡ ሓሊፍና ግን ከም ተራ ሰባት እውን ኮይንና ብሓሳብ ደረጃ ጥራይ ክንመላለሰሉ እንከለና እውን ኣዝዩ ውፅኢታዊ እዩ ናብ ከምኡ ሓሳብ ንኽእትወና። ምክንያቱ ስቓይ ናይ ሓወኻ ስቓይካ ክኸውን ምድላይ ጥራይ ዘይኮነስ ነቲ ስቓዩ ሲ ክትርድኦ ምኽኣል ጥራይ ካብኡ ይብገስ። ብዓቕምና ክንሕግዞም ምባል ክንድግፎም ምባል ከዓ ናተይ ዘይኮነት ሓሳብ ብዓቢኡ ካብ ካልኦት ኣሕዋትና እውን ዝመፀ ሰናይ ሓሳብ ስለ ዝኾነ ክትሓብሮስ ፈቃደኛ ኮንካ? ክሓብር ከዓ ፈቃደኛ ኮይነ። ምስ ግዜ ከዓ ኣይሻመውን ዶ ንካልእ ሰብ ንትሰራርሓ መሸጣ መፅሓፍ እንተ ደኣ ኮይኑ ሲ ግዜ ክህቦ ኣለዎ ማለት ድዩ? ካብቲ ግዜኡ ኸ ይሻመዎ ተሎ ሲ ፈቃደኛ ብምዃኑ ጥራሕ ብዙሕ ነገር ክኸስር ይኽእል እዩ እሞ ከመይ እዩ እሱ ኸ ብዛዕባኡ ሓሲብካ ዲኻ? ወይ እቲ ማሕበር ሓሲቡ ድዩ? እዋ፣ ኣስመ ሓወይ፣ ሓቅኻ ኢኻ። ግዜ ወይ ሻመወካ እዩ። ቀሊል ኣይኮነን። ኣብ ኩልና እታ ንፈልጣ ህይወት ኢና ንነብር። ኪንያ ትኸይድ ህይወት ክሳብ ዘይብልና ኸዓ ነቲ ምንባር ብኩሉ መልክዕ ከተተኣኻኽሎ ወይ ነቲ ምንባር ከተካይዶ ኸዓ ቁሩብ ክብድ ብል ይኽእል ይኸውን። ምኽንያቱ ንባዕልኻ ሓጋዚ ክህልወካ እናደለኻሲ ንሰብሲ ሓግዞ ክትብል ምኽኣል ዓይነት ክኸውን ከሎ ክብድ ዝበለ ክኸውን ይኽእል። ግን ከዓ ካባኻ ዝያዳ ዝተጎድአ ወገን ኣሎ። ካባኻ ኣዝዩ ብህይወት ብዙሕ መልክዓት እንታይ ዝበሃል ዝኾነ ዝተሃስየ ወገን ከ ኣሎ። ስለዚ ናብኡ ንምጥማት ነቲ ትሕቴኻ ዘሎስ ንኡ ምርኣይ፣ ነቲ ናትካ ህይወት ሽዑ ተመስገን ኣብ ምባልሲ ነቲ ናትካ ግዜ ዝያዳ ኣብኡ ከተወፍዮ ኢንቨስት ክትገብሮ እንከለኻስ፣ ምናልባት ናይ ወርሒ ኣዝያ ከባድ ድኻም ክትከውን ትኽእል። እታ ናይ ወርሒ ድኻም ግን ኣይፍለጥን ናይ 30 ናይ 40 ዓመት ብሕጂ ክሳብ ብህይወት ናይ ዘለዎ ሓደ ሰብ ደረጃስ ከነመሓይሽ ኣብ ንብለሉ ስለ ዝኾነስ ንሳስታ ዝነኣሰት ሳክሪፋይስ ክኸውን ይኽእል ኢለ ይሓስባ። በቲ ሓደ ወገን ከዓ ኣዝዩ ቀሊል ግዜ እዩ። ምናልባት ንሓደ ስነ ጥበባዊ ሓውና 2 ሰዓት ኣብ ኢንተርነት ነዛ ናይ ፊልምን ሙዚቃን ኣዋርድ ሼር ብምግባር ተሓባበረና ክንብሎ እንከለና እታ 2 ሰዓት ን ኣዝያ ክትከብዶ ትኽእል ትኸውን እያ። ኣብ ኢንተርነት ግን ልዕሊኡ ዘሕልፎ ሰዓታት እውን ክበዝሕ ይኽእል እዩ። እታ ኢንቨስት ዝገብራ ናብታ ፊልምን ሙዚቃን ኣዋርድ እታ ግዜ እቲኣሲ ኣዝያ ዝነኣሰት መስዋእቲ እንከላ ግን ከዓ ዓባይ ውፅኢት እያ ዘለዋ። ስለዚ ብኸምኡ ሲ ኣይሻመውን ጥራይ ዘይኮነስ ዝበለፀ እምበር ውፅኢት ከ ኣለዎ ዝብል እምነት ኣለኒ። ክኽፈል ዘለዎ ዋጋ እዩ። ክኽፈል ዘለዎ ዋጋ እዩ፣ ስምሓ። እሺ፣ ቴንክ ዩ። ኣተገባብርኡ ከመይ ክኸውን? እቶም ዝምረፁ ስነ ጥበባውያን ብምንታይ ቀጥዒ እዮም ክኣትዉን ከመይ ኢሎም እዮም ከ ከተግብርዎን? እዋ፣ ኣተገባብርኡ ስምሓ ወይ ክሳብ ብህዝቢ ኣብዚ ሕጂ ንገድፎ ሊንክ ኣብኡ ክሳብ 20 ዝኾኑ ስነ ጥበባውያን ብህዝቢ ከም ዝምረፁ ይገብሩ እሞ ህዝቢ ዝመረፆ ዓይነት ኣርቲስት ይመርፅ። ነቲ ተወዳደርቲ ኮይኖም ሲ ነቲ እንታይ ዝበሃል ዘካይድዎ ነቲ መፅሓፍቲ ንምሻጥ ብምውድዳር ነቲ ኣዋርድ ዘካይድዎ። ስለዚ እዞም 20 ኣርቲስት ምስ ተመርፁ ንሳቶም ተወዳደርቲ ብምዃን ብብዝሒ መፅሓፍ ብምሻጥ ካብኣቶም ሓሙሽተ ዕዉታት ዝኾኑ ሰባት ናይ ክብሪ ሽልማት ካብዚ ኣዋርድ እዚ ይህልዎም። ንህዝቢ ቁሉዕ ብዝኾነ መንገዲ ብኦንላይን ብምክያድ ኣብቲ ኣብኡ ዘሎ እንታይ ዝበሃል ሓበሬታ ሙሉእ ኮይኑ ይርከብ። ስለዚ እዞም ሓሙሽተ ስነ ጥበባውያን ዕዉታት ኮይኖም ኣብ መጨረሽታ ይወፁ። ናይ ክብሪ ዓወት ከዓ ካብቲ እንታይ ዝበሃል ከዓ ይህልዎም። ካብቲ ፊልምን ሙዚቃን ኣዋርድ ብዓብይኡ ከዓ ካብቲ ሓውና ሓፍትና ንሕክሞ ንብል ዘለና ማለት እዩ። ስለዚ ብከምዚ መልክዕ እዩ ዝካየድ። መቓን ግዜ ኸ ክሳብ ክንደይ እዋን እዮም እቲ ውድድር ዝበሃል ዘሎ? ክሳብ ክንደይ ግዜ እዩ ክኸይድ? ኣብ ክንድዚ ግዜ ክንድዚ መፅሓፍ ወይ ዝለዓለ መፅሓፍ ዝሸጠ ብኦንላይን ክሸይጥ ዘይክእል ወይ ከምኡ ናይ ኢንተርነት ኣገልግሎት ክረክብ ዘይክእል ሰብ ከ ስነ ጥበባዊ ኮይኑ ናይ ኢንተርነት ኣገልግሎት ዘይረክብ ተኮይኑ ኸ ከመይ? ኦኬ፣ መቓን ግዜኡ ክሳብ ማክሲማም ክሳብ ሓደ ወርሒ ክኸውን ይኽእል፣ ምናልባት እውን ክውስኽ እውን ይኽእል። እዚ ማለት እተን ጎል እተን ሸቶ ኣብነት 10,000 እንተኮይነን እተን መፅሓፍቲ ንምሕካሙ ንሓውና ወይ ንሓፍትና 100,000 እንድሕሪ ንብል ኣሊና ኮይና ብዶላር 10,000 መፅሓፍቲ ምሻጥ ኢና ንብል ዘለና። ኣዝዩ ዝወሓደ ገምጋም ቁፅሪ ኣሃዝ እዩ። እዚ ማለት ኣብ ኢትዮጵያ ጥራይ ካብ ዘለና ኤርትራውያን ሲ ምናልባት ብ15% ናይ ንፅውዖ ዘለና ቁፅሪ ክኸውን ይኽእል እዩ። ግን እንታይ እዩ ኣብቲ ናይቲ ቦታታት ምናልባት ዘይጥዕም ኣሎ። ሓደ ሓደ ኣባና ኣብዚ ኣፍሪቃ ብሓፈሻ ብእንታይ እዩ ዝበሃል ንክትሸጦ ብኦንላይን ክትሸጦ። ብኦንላይን ንክትሸጦ ኣይጥዕምን ብናይ መስመር ሕፅረት ብናይ ዓድና ኩነታት። በዚ ከዓ ኣብዚ ዓዱ ከዓ በቲ ናይ ካረንሲ ነገራት ገለ ከዓ ወላ ብኦንላይን ክትሸጦ እውን ብዙሕ ዓዳሚ ኣይኮነን። ስለዚ ዝያዳ ፎካስ ናቱ ኣብ ኤውሮጳ፣ ኣሜሪካ፣ ኤስያ፣ ኣውስትራልያ ገለ ኣብኡታት ንዘለዉ ኤርትራውያን ዝያዳ ፎካስ ብምግባር ዝሰርሕ እዩ። እቲ ኣብዚ ዘሎ ተሳታፊ ኣካል ድማ ብኦንላይን ነቲ ስራሕቲ ክሳተፈሉ ይኽእል እዩ። እዚ ማለት ምናልባት ተወዳዳሪ ዘይክኸውን ይኽእል እዩ፣ ግን ንሱ ብናቱ ውክልና ክገብሮ ይኽእል እዩ። ፀገም ዘለዎ ኣይኮነን። ከም ቀጻልነት ግን ብሃርድ ኮፒ ከዓ ዝያዳ ተመራፂ ንክኸውን እቲ ደረጃ ናይቲ እንታይ ዝበሃል እቲ ናይቲ ካረንሲ እንድሕሪ ተመዓራርዩ ወይ ከዓ ገለ ደረጃ ለውጢ እንድሕሪ መፂኡ ብካልኦት ዓበይቲ ኣሕዋትና ገለ እውን ኦኬ ክስራሓሉ ዘይክእለሉ ነገር የለን። ስሚ ሓወይ፣ ሕጂ ግን ዝያዳ ግን ደሓን እቲ ህዝቢ ንኡ ይምልከት። እቶም 20 ኣርቲስት ንመን ንመርፅ ኣብቲ ዘሎ ናይ ጂሜይል ናይዚ ኣዋርድ ኣብኡ ይገድፎ እሞ ካብቶም ዝምረፁ 20 ኣዋርድ ከዓ ንህዝቢ ቁሉዕ ብዝኾነ መንገዲ ሱታፊኦም የካይዱ። ብኸመይ መልክዕ ንክካየድ ከም ዝበልናዮ ከዓ ዝያዳ ብዝሒ መፅሓፍቲ ኣብ መንጎ ነንሕድሕዶም ብምሻጥ ይካየድ። ካብኣቶም እቶም ሓሙሽተ ዕዉታት ይኾኑ። ምናልባት እቶም ኣብ ኤርትራ ዘለዉ ተመረፅቲ ዝኾኑ ወይ ኣብዚ ዘለዉ ዝምረፁ ሰባት ሓደ ሓደ ስነ ጥበባውያን ገለ ኣብዚ ኦልሬዲ መስመር ኣሎ። ኣብ ኤርትራ ገለ ብፍሉይ ንዘለዉ ግን ብውክልና ክካይዱ ይኽእሉ ማለት እዩ። ቴንክ ዩ። ደጊምና ኣዚና ነመስግነካ። የቐንየለይ። ክብረት ሃበልና። ኮኮብ ሾፕ ስቶክሆልም። Film and Music Awards. ስነ ጥበባዊ ሳቡር ዓብዱ፣ እንቋዕ ደሓን መጻኻ። ግዜኻ ክንሻመወካ ኢና። ንእሽቶ መብርሂ ብዛዕባ ናይዚ ሙዚቃን ፊልምን ኣዋርድ መብርሂ ክትበና ኢኻ። ስለ ግዜኻ ደጊምና ነመስግነካ። ቴንክ ዩ ኣስሚዓዊ፣ ኣነ እውን ብጣዕሚ እየ ዘመስግን። መጀመርያ እዚ ትግባረ ናይዚ ሙዚቃን ፊልምን ኣዋርድ ድሮ ፈሊጥካዮ ከም ዘለኻ መጻሕፍቲ ብኦንላይን ምሻጥ እዩ። ሕጂ እቲ ኣገባብ ድሮ መብርህታት ስለ ተቐቢልናሉ ዘለና ንስኻ እውን ተወሳኺ ካብ ትህበና ርድኢትካ ኣብ ንባብ ከመይ እዩ? ነቲ ሰብ እንተ ደኣ መጽሓፍ ክትሸጠሉ ኾንካ ንስኻ ዘስተማቐርካዮ ጥዑም ዝበልካዮ ነገር ክትቦ እዩ ነቲ ሰብ ውጽኢት ዘለዎ እሞ ንባብ ርድኢትካ ኣብ ንባብ ከመይ እዩ ንስኻ? እወ ኣስሚዓዊ፣ ኣነ እኮ ሓቂ ዘረባ ብዙሕ ከምቶም ኣንበብቲ ኢና ዝብሉ ወይ ብጣዕሚ ንፉዓት ኣንበብቲ ኣለውና፣ ከምኦም ብዙሕ ኣይኮንኩን። ዝተወሰነ ኣሎ ከምዚ ሓውኻ ኹን ዓርክኻ ኹን ቀራቢኻ ዝኾነ ኣንብብ ኢሉ ዝበካ በጋጣሚ ልቢ ወለድ መሳሊ ገለ ተዘይኮይኑ ብዙሕ ካብቶም ኣንበብቲ ንፉዓት ኣይኮንኩን። በጋጣሚ ዝመፀ ተዘይኮይኑ ማለት እዩ። ግን እዚ ናይ ፊልም ሚውዚክ ፊልም ኣዋርድስ ነዚ ናይ መፅሓፍ ናይ ምሻጥ ምዕባይ ንምንባብ ይኹን ናብቲ ሕብረተሰብ ተበጊስዎ ዘሎ ግን ብጣዕሚ ካብቶም ኣድኒቐዮስ ብዓቕሚ ንእሽተይ ክሳተፈሉ ዝሃቆንከ ማለት እዩ። ስለ ፅቡቕ እዩ። ግዜ ክሻመወካ ይስውን። ምኽንያቱ ዋጋ ክትከፍለሉ ኢኻ። ካብ ግዜኻ ካብ ነቶም ትህቦም እውን ነቶም ትፈልጦም ጥራሕ ዘይኮነ ሓደሽቲ ሰባት እውን ተላሊኻ ንምሻጥ ክትሰርሕ ኢኻ ማለት እዩ። ስለዚ ግዜ ምኽፋል ከመይ ተረዲእካ ኣሎ? ኣገዳስነቱ ክንምንታይ ግዜኻ ከተወፍየሉ ሓሲብካ ኣለኻ? ሕጂ እንታይ ድዩ ኣስሚሓዊ፣ መጀመርያ ኩሉ ዓይነት ዝተፈላለየ ሰብ ማለት እዩ ነናቱ ሞያ ኣለዎ። ገሊኡ ከም ኣርቲስት ክኾን ይኽእል፣ ገሊኡ ዶክተር ይኹን፣ ገሊኡ ሓረስታይ፣ ዝኾነ ነገር ማለት እዩ። ሕጂ ነቲ እስኻ ተፍቅሮ ወይ ነቲ እስኻ ኣሚንካሉ ትሰርሖ ሞያ ግዜ ግድን ኢኻ ክትቦ። ስለዚ ጎኒ ጎኑ ናይ መፅሓፍ ምንባብ ምምዕባል ግን ከም ብጣዕሚ ብሉፅ ነገር ኮይኑ ይስማዓና እዩ ከም ሳቡር ማለት እዩ። ምክንያቱ ኣብተን ንኣብነት ሲ ዝኾነ ስራሕ ከም ዝበልካ ቀዲሞ ሞያ ክህልወካ ክእልኒ ካብቲ ሞያኻ ትሰርሓሉ ግን ዝተወሰነ ናይ ዕረፍቲ ግዜ ኣለካ። ስለዚ ኣብቲ ናይ ዕረፍቲ ግዜኻ ንኣብነት ገለ ሰብ ዝኾነ ፊልም ክርኢ ደሊ ኾን ወይ ሙዚቃ ክሰምዕ ዝደሊ ሰብ ኣሎ፣ ገሊኡ ኢንተርነት ሒዙ ብዙሕ ነገር ክጥቀም ደሊ ብዙሕ ዝተፈላለዩ ክህሉ ይኽእል እዩ። ስለዚ ካብን ካብ ግዜኻ ንእሽተይ መፅሓፍ ሒዝካ ተተንብብ ከዓ ሞር ዝበለፀ ኮይኑ ይስማዓኒ። ምክንያቱ ኣብ መፅሓፍ ብጣዕሚ ብዙሕ ርእሲ ዝፈሰሶ ብዙሕ ሓሳብ ዝፈሰሶ ነገር ኣሎ። ኣብ ማሕበራዊ ክኸውን ይኽእል፣ ኣብቲ ስኻ ኣጋጣሚ ትሰርሖ ናይቲ ሞያ ክኸውን ይኽእል፣ ብዙሕ ጥቕምታት ክህልዎ ይኽእል እዩ። ስለዚ ብጣዕሚ ኣድቫንቴጅ ዘለዎ ጠቓሚ ኮይኑ ስለ ዝስማዓኒ ኣይ ሆፕ ካብ ሕጂ ከንብብ ተስፋ እገብር። ኣባል ምዃን ዘይኮነሲ ንስኻ እውን ኣንባባይ ክትኮን። ያ። ኦኬ። ዓወት እምነየልካ። ኣይ ሆፕ፣ ያ፣ ቴንክ ዩ። እዚ ተግባረ እንተ ደኣ ካብቶም 20 ዝተመርጹ ናብ ሓሙሽተ ብሉጻት ዝበሃሉ ክትበጽሕ እንተ ደኣ ኾንካ፣ ነዚ ተግባር ንምንታይ ኢኻ ክትገብሮ? ብሉጽ ኮንካ ክትወጽእ፣ ዕዉት ስነ ጥበባዊ ክትከውን ድዩ? ናይ ምንባብ ባህሊ ክዓቢ ኢልካ ዲኻ? ወይስ እቲ ውጽኢቱ ንሓደ ናይ ጥዕና ጸገም ዘለዎ ሓውና ወይ ሓፍትና፣ ኣቦና ወይ ኣዴና የሕዊ ስለ ዝኾነ እዩ? ከባድ እያ ኣስሚሓዊ እዚኣ። ማለት መጀመርያ ኣብ ህይወትና ኩላትና ከም ንፈልጦ ነጋሪ የድልየኒ፣ ልዕሊ ጥዕና ዝመጽእ ነገር የለን። ስለዚ መጀመርያ ነቲ ብጥዕና ዝተሸገሩ ኣሕዋትና ዝኾነ ዋትኤቨር ዝኾነ ይኹን ኣርቲስት ክኾን ይኽእል፣ ካልእ ሞያ ዘለዎ ስራ ሰብ ክኾን ይኽእል፣ ንዑ ንምሕጋዝ ኢለ ይድምድም ኣነ ማለት እዩ። ብድሕሪኡ ነቲ ማሕበረሰብ ናይ ምንባብ ዕቤቱ ከስፍሖ ከም ዘለዎ፣ ኣብ ምንባብ ዘለዎ ጥቕሚ፣ ከምቲ ኣቐዲመ ዝበልኩ ኣብቶም ናይ ማሕበራዊ ጉዕዞና ላይፍ ናትና ክኸውን ይኽእል፣ ኣብቲ ሞያና ክኸውን ብዙሕ ነገራት ክሕግዘና ስለ ዝኽእል ካብ መፅሓፍ ምንባብ ናይ ምንባብ ክሳይ ኮይኑ ክስማዓኒ ይኽእል። ብድሕሪኡ እታ ሳልሰይቲ ግን ከምቲ ዝበልካዮ ኣቐዲምካ ኣብቲ ዓወት ተኣተና ፅቡቕ፣ ተዘይኣተና እውን እቶም ዝዕወቱ ናትና ስለ ዝኾኑ ኩሉ ክሳይ ማለት እዩ። ኦኬ። ስለ ግዜኻ መሊሰ ደጊመ ደጋጊመ የመስግነካ። ሕጂ ናብቶም ኣብ ሞያኻ ዘለዉ ስነ ጥበባውያን ይኹን ናብ ካልእ ሕብረተሰብ እውን ብዛዕባ እዚ መደብን ብዛዕባ ናይ ምንባብን ሓሳብካ ናብ ስክሪን እንዳጠመትካ መልእኽቲ ከተሕልፍ ከኣ መወዳእታ ይላበወካ። ኦኬ፣ ኣስሚ ሓወይ። ኦኬ። ኦኬ፣ ኩላትኩም ፍትዋት ኣሕዋተይ፣ ኣብ ሙሉእ ዓለም ትርከቡ ኤርትራውያን ኣሕዋተይ፣ ኣነ ከመሓላልፍ ዝደሊ ነገር ማለት እዩ ሓንቲ እያ። ንሳ ድማ ብፍላይ ኣርቲስት ማለት እዩ፣ ኣብ ንሰርሖን ኣብቲ ነመሓላልፎ መልእኽታዊ ስራሓትና፣ ፊልም ክኸውን ይኽእል፣ ደርፍታት ክኸውን ይኽእል፣ ኣብቲ ቅድሚ ነመሓላልፎ ነገራት ማለት እዩ፣ ከም ኣድቨርት ጌርና መፅሓፍ ይሽየጥ ከም ዘሎ፣ ተፃሒፉ ከም ዘሎ፣ ናብ ህዝቢ ክበፅሕ ከም ዘለዎ ፕሮሞሽን ተንገብር ደስ ይብለኒ። ብኡ መልክዕ ከዓ ስራሕ ናይ ዕዳጋ ኣፍ ደገ ከም ዝረክብ ኣይጠራጠርን። ስለዚ እዚኣ ክላበዎ ደሊ፣ ካልእ ዝተፈላለየ ሓሳባት እውን ክህሉ ይኽእል እዩ፣ ግን ሎም እዚኣ እታ ናተይ መልእኽቲ። ደጊምና ስለ ዝሃብካና ምኽርን ሓሳባትን ኣዚና ነመስግነካ። ድምፃዊ ሳቡር ዓብዱ፣ ስለ ግዜኻ ደጊመ ደጋጊመ የመስግነካ። ክብረት ሃበልና። ቴንክ ዩ ኣስሚ ሓወይ። እሺ። ብጣዕሚ እየ ዘመስግን። ቴንክ ዩ። ቴንክ ዩ። ናይ ሚውዚክ ፊልምን ኣዋርድ ወይ ሚውዚክ ኤንድ ፊልም ኣዋርድ ስነ ጥበባውያን ክትመርጹ በዚ ኣብ ስክሪን ዘሎ ጂሜይል ክትጥቀሙ ትኽእሉ ኢኹም። ካብ ሎሚ ጀሚርኩም ከኣ ክትመርጹ ትኽእሉ ኢኹም። ስለ ግዜኹም ደጊምና ነመስግን። የቐንየልና። Film and Music Awards.